زي ودا ጉዕዞ ኣብ ሓቀኛ ታሪኽ ዝተመርኮሰ ልብወለድ ዛንታ ጸሓፍን አንባብን ኣገር ገረዝግየር ኣገሪኖ ታሽዓይ ክፋል ድሕሪ ዝተወሰኑ ቃልኢታት እዋ እንታይ ዝርኢ ዘለኹም ሕልሚ ድዩ ጋህዲ ጥራሕ ሓፍተይ ዲኺ ብሓቂ እዋ እንታይ ዝርኢ ዘለኹም በልኩም እታ ቅድመይ ተዓኒዳ መሓጓጉርታ ብንብዓት ተሓፂቡ ዝነበረት ጎርዞ ውያታ ኣምላኸ እንታይ ዝርኢ ዘለኹም በኹር ሓወይ ዲኻ ብሓቂ በኹር ሓወይ ኢላ ዘሊላ ኣብ ሕቑፈይ ኮይና ንሳን ታብ ዝባና ዝነበረት ህፃን ብሓደ ብኽያት ጀመራ ኣነ እውን ኣብ ኣፍ ልበይ ደጊፈ ንብዓት ጥራይ ኮንኩ እቶም ብሓደ ኩርናዕ ኮይኖም ቡኖም እናሰተዩ ወጃዕ ዝብሉ ዝነበሩ ክልተ መንእሰያት ድማ ብኹነታትና ዝተገረሙ ክመስሉ ቀዊዶም ይጥሙትና ነበሩ ድሕሪ ገለ ናይ ምእማንን ዘይምእማንን ደቃይቕ ድማ ኣብ ክውንነት ተመሊስና ኮፍ ኢልና ዕላልና ጀመርና ዕላል ናይ ተኸርተት ዝተመልአ ዘይሓልፈሉ ህይወት ናይ ስድራና ኣንፅር ሓፍተይ በልስከኣልኒ ከመይ ነገሩ ኩሉ ኮይ ድንብርብር ኢልኒ ዘሎ ኩሉ ድሕረይ ዘሕለፍኩም ወስከ ንገርኒ ምስ በልክዋ ጽናሕ በል ከዓጻጽሞ ገዛ ኸድና ረጊእና ንዓለል እምበር ነዊሕ እንዲ በለትኒ ንሱስ ሓቂኺኺ የግዳስ ተሓዊኸ ኮይነ እኳ ኣይሰንቢለ እንዲ ምእማን እኳ ሲኢነ ዘለኹ ጽርሓስ ዓቢኺ ኣደ ቆልዓ ኾንኪ እሞ ኸዓ ኣብ ስደት ክንራኸብ ሓሲብየን ሓሊመየን እኳ ይፈልጥኒ በለስከ ንኺድ ተሓዊኸ በልክዋ ጽርሓ ካልኦት ዓማዊል ከይመጽዋ ተብተብ እናበለት ነተን ዝርካበን ፈናጅላ ንፈርኔሎ ኣንኣኻኺባ ንኺድ በኹር ሓወይ በለትኒ ቁሩብ መንገዲ በእግርና ምስ ከድና ድማ በረአያ እዛ ገዛይ በፂሕና ኣለና ኢላ ናብ ሓንቲ ብዙሓት ተር ዝበላ ገዛውቲ ዘለዋ ኣኻንሸሎ ሒዛትና ኣትወት እንተ ኣነ ኩሉ እቲ ዝኸውን ዝነበረ ነገር እንትርፎ ሕልሚ ጋህደ ኮይኑ ኣይረኣየንን ነይሩ ኣብ ሓንቲ ጸባብ ክፍሊ ሓንቲ ጽብብ ቢላ ዓራትን ቀንጠመንጠ ቑሑት ገዛን ዘለዋ ክፍሊ ከፊታ የእትወትኒ ተብተቢላ ስልሲ ድሕሪ ምስራሓ ምሳሕና ክንበልዕ መኣዲ ቀሪባ የእዳወይ ማሕፀቢ ዝኸውን ማይ ሒዛ መፅያ እንዳንጠብጠበትለይ በልሃየ በኹር ሓወይ ንብልዓሞ ቡና እናሰተና ንዕልል ኢላ ምሳሕና ትጸብሕ ነበረት ኣነ ግን ሕጂ እውን ናብ ካልእ ዓለም እየ ነይረ ኣብ ናይ ሕልምን ጋህድን ዓለም ምሳሕና በሊዕና ቡን እንዳሰተና ናይ ዝሓለፈ ህይወት ዕላልና ጀመርና ኣነ ኩሉ ዝሕለፍክዎ በብሓደ ዘርዚረ ይዕለልክዋ ንሳ ድማ ኣፋ ኸፊታ ትሰምዕ ነበረት መታን እንዳሃይ ስድራና ክረክብ ድማ ተብተብ እናበልኩ ዕላለይ ቀቀልጢፈ ከምዝውድቕ ገበርክዎ በሊ ሃየ ናትከ ድማ ዓለልኒ ምስ በልክዋ እንታይ ኢለ እሞ ክጀምረልካ እታ በኹር ሓወይ እንታይ በቸ ኸይለካ ዘይስኡልካ ኽርተት እዩ ነይሩ ኢላ ነታ ኣብ ሕቑፋኣ ድቃስ ወሲድዋ ዝነበረ ቆልዓ ናብታ ጸባብ ዓራት እናስገረታ ንስኻ ንቦታኻ ምስ ከድካ ናብራና ከም ቀደሙ እዩ ነይሩ ኣቦይ ንሃብቲ ኣብ ሓወይ ስሕት ኢሉ እናሓገዞ ሃብቲ ኣብኡ ናይ ሓመቐን ስራሕ መሓረስ ገጥ ኣቢሉ ሒዝዎ ነይሩ 3-4 ወርሒ ድሕሪ ምኻድካ ግን ሓንደበት ኣሃዱኻ ገዛና መፅኦም ኣብያ ኣሎ ስለ ዝበሉና ኣቦይ ብስምባደ እዋዕ ቅድሚ 4 ወርሒ ቢሉ እንዶ ናባኹም ኣይከደን ወደይ ዳዕበ የእትኹምለይ ኢሉ ኣዝዩ ሰንበደ መጀመርታ ኮነ ኢሉ ዝሓብአልካ ዘሎ መሲሎም ቁርቢ ይዕረምረሙ ድሒሩ ግን ስምባደን ሻቕሎትን ኣቦይ ምስ ተዓዘቡ በሉ ድሓን ኣቦ በብወገና ሓሰውን በሎ ኢሎሞ ኸይዶም ካብታ ሰዓት እቲኣ ድማ ኣቦይ ለይትን ቀትርን ልቡን ቀልቡን በኣኻ ምሕሳብ ጥራይ ኮይኑ ድቃስ ኣብዮ ዋይ ወደይ እንታይ ረኺብዎ ኸውን ውሒዶ ወሲድዎ ወላርስ ድራር ኣራዊት ኮይኑ እናበለ ኣዝዩ ስለ ዝተጨነቐ ኣይጸንሐን ቀልጢፉ ይሓሚሉ በቃ ኣብታ ንእዲ ትኸርሚዩ ለይትን ቀትርን ምስ ኮነ ቀለቡ ብዘይካ ናይ ናብራ ክብደት ናይ ኣቦይ ሕማም ተወሲኽዎ በቃ ዓቕልና ፀይቡና በለትኒ ነታ ተሰኽቲታ ዝነበረት ቡን እንዳጋማ ድሕት እሞኸ ኣቦይ እንታይ ኮይኑ ብሻቑለት ተመሊእ ሓተትኳ ኣቦይ ዳ ከምቲ ዝበልኩኻ ሓሚሙ በርከብ ህይወት ኣሎ ኣብ መንጎ ዘረባኣ ክለፍክዋ ዋይ ኣንታ በኹር ሓወይ ብለካ እንዶ የለኹም ክቕፅለልካ እንዶ ግዳም ሽዑ ናብራ እናኸፍአ ኣዝዩ ናብ ዝበኣሰ ስለ ዝኸደ ዝነበረ ኣማራፂ ኣነ ገለ ሓገዝ እንተኾኖም ኢለ እንዳሰብ ክሰርሕ ናብ ኣስመራ ኸይደ እንታይ ክትብልን ዘለኹ ጓል ኣዝየ ይጓሃቑ እወ ገለ ንእሽተይ ሓገዝ እንተኾኖም ናብ ኣስመራ ንቒደ
ቅድሚኡ ግን ናብ ርግቢ ሓብተይ ከይደ ኣቦይ እናተቐልቀለት ክትከታተሎ ተላበኽዋ እሞ ንኣቦይን ሃብቲ ኣበን ዝገበርኩ ገይረ ድሕሪ ምእማነይ ናብ ኣስመራ ነቐልኩ ነታ ድሮ ፈሊሓ ዝግ ክትብል ኮፍ ኣቢላ እታ ዝፀንሐት ጀበና እናቐድሐት ድሕሪኡ ኣስመራ ምስ ከድኩ ፈጣሪ ተሓዊስዎ ቀልጢፈ እንዳሰብ ስራሕ ረኸብኩ ሰብ እንተበልኳኸ ኣዝዮም ጥዑማት ስድራ ክልተ ዕቢ ኢሎም ሰብዓይን ሰበይትን ምስ ሓንቲ ጥዕና ዘይብላ ጓሎም ኣብ መንጎ ጥዑምቡን ስለ ዝበልኳ ዕላልና ንኻልኢታት ተቐሊፉ ድሕሪ ምጽናሕ ስራሕ ገዛ ኣብ ፈለማ ቁሩብ ከቢሉኒ ነይሩ በብቑሩብ ግን ብናይ ማማ ሓገዝ እናብኣ መለኽክዎ መፅእ ምስ በለትኒ ነታ ተስራሓ ሰበይቲ ማማ ከም ተብላ ቆባ በልክዋ ኩሉ ናይ ከተማ ነገር ክኢለዮ እተን ወርሒ ወርሒ ዝወሃባ ደሞዘይ ድማ ሳንቲም ከየጉደልኩ እሪ ቁፅር ኣቢለ እንዳ ኣውቶቡስ ከይደ ንዓዲና ኣቦይ የማልአሉ ማማ ኸማን ስሕት ኢላ ኣስቤዛ ጌራ ስደድሎም ትብለኒ ከምዚ ናበልኩ ስድራ እናሓገዝኩ ከለኹ ድማ ኢላ ሃንደበት ፊቕ ኢላ በኸየት ይህ ፅራሓብተይ ኣቦይ እንታይ ኮይን ድዩ ምስ በልክዋ ኖኖ ናተይ ዕድል እዩ ዘብክየኒ ዘሎ ኣብ መንጎ ምስ ስምዖን ዝበሃል ሓደ ጎረቤትና ፅቡቕ ዝምድና ገበርና ማለት ሲ ኢላ ከም ሕፍር በለት ኣነ ድማ እምበር ከዚ ቓላት ካብታ ባዕለይ ዘዕበኽዋ ፅርሃ ድዩ ዝወፅእ ዘሎ ኢለ ዳርጋ ተጠራጠርኩ ስምዖን ኣዝዩ ቁኑዑን ፃዕራምን ስለ ዝነበረ ከዓ መመሊሰ ፈተኽዎ ማማ ነገራት ኣንፈቶም ናበይ ይኸዱ ከም ዘለዉ ስለ ዘስተብሃለት ብዙሕ ግዜ ትምዕደን ነበረት እንተ ኣነ ግን ልበይ ምስ ስምዖን ሸፊቱ ስለ ዝነበረ ዘረብኣ ዋላ ኣይተሰቖረንን ሓቂ ሓይሽ ግን ስምዖን ብልቢ ዘፍቅረኒ ነይሩ ማለት ኣብ ልዕለይ ዝነበሮ ክብረትን ኣረኣያን ፍሉይ ነይሩ ክልቴና ኣብ ህልም ዝበለ ፍቕሪ ስለ ዝኣተና ኣንፈት ርክብና ቁርብ መኣዝኑ ሰሓተ ሃንደበት ድማ ኢላ ድንን በለት ሃንደበት ድማ ነፍሰ ፀር ከም ዝኾንኩ ፈለጥኩ ኢላ ፊቕ ኢላ በኸየት እንተ ኣነ በቲ ኣብ ሓፂር እዋን ናይ ባህር ለውጢ ጌራ ህልም ዝበለት ጓል ኣስመራ ኮይና ፀንሐትን እናተገረምኩ ቀፅል እስከ በልክዋ ጓሂ ኣብ ውሽጢ እናሓባእኩ ኣነ ተካሊት የብቑርሓወ ብሓቂ በቃ ከምኡ ምስ ኮንኩ ዝሕዞን ጭብጦን ጠፊእኒ 2-3 ግዜ ድማ ነዛ ገዛእ ነብሰይ ብኢደይ ክሕልፋ ፈተንኩ ግን ኣይከኣልኩም ኢላ ፊቕ ኢላ ስለ ዝበኸየት እታ ኣብታ ፀባብ ዓራት ረፊ ኢላ ደቂሳ ዝነበረት ቆልዓ እንተስ ብነብሳ እንተስ ብኸያታ ደኣ ትሰሚዕዋ ሃንደበት በኸየት ፅርሃ ብድዲላ ነታ ቆልዓ ድሕሪ ምምፃእ ጡብ ስለ ዝወተፈትላ ብኸያታ ቋሪፃ ምሕጓማ ቐፀለት ክሕድክ ድዩ ምስ በልክዋ ኖኖ ወሪድዎ ንሱ ደኣ ካብ ጎነይ ከማን ኣይተፈለየን ኣጅኹ ባዕለይ ኣለኹልኪ ፍጹም ኣይክጠልመኪኒ እዩ ዝብለኒ ነይሩ እንተ ኣነ ግን ለይትን ቀትርን ኣቦይ ኣብ ቅድሚ ዓይነ እናመፀ ካን እዚ ፈዲኽኒ ፅራሃ ጓለይ ይብለኒ ስለ ዝነበረ ፈፂመ ይቀሰምኩም ስምዖን ግን ፈፂሙ ይተፈለየንን በቃ ንስድራይ ኩሉ ዘጋጠመና ክነገሮም እየ ምስ በለኒ ኣነ ፍጹም ዝኾነ ሰብ ከይትነግረለይ ኢለ ስለ ዘቕበፅክዎ በቃ ተዓኒዱ ተረፈ ሕሰቦሞ ንስድርኡ ሰራሕተኛ ገዛትኒ ይሰኽብሎ ወላ ክትሓስቦ እኳ እዩ ዘሰንብደካ ኩሉ ምስ ተወደአኒ በቃ ሕማቕ ጥራይ ሓስብ ነይረ ድሒረ ግን ስምዖን ሃንደበት ፀዊዐ በቃ እዚ ጥንሲ ከይተፈልጠ ከሎ ሓደ ይግበረኒ ሕዝካ ንጥፋእ በልክዎ ኣብ ፈለማ ብስምባደ ኣብ ዘለዎ እኳ እንተተዓነደ ፀኒሑ ግን ምስ ሓሳበይ ተሰማምዐ በቃ እሞ ምጥፋእ ዘይተርፈና ናብ ሱዳን ኢና ንኸይድ ምስ በለኒ እዋ ተጸሊልካ ዲኻ ገንዘብ ካበይ ኣምፂእና ኢና ሱዳን ንኸይድ ምስ በልክዎ ሕማቕ ኣሎ ጽባቕ ኣሎ ኢሉ ቁሩብ ሰሪሑ ዝኣከበን ገንዘብ ኣብ ባንኪ ከም ዘለዎን እቲ ኣብ ካናዳ ዘሎ ዓብ ሓዉ ድማ ንሻይኻ ኢሉ ስሕት ኢሉ ዝሰደሉ ዝነበረ ገንዘቡን ዝኾነ ወልፊ ስለ ዘይነበሮ ቀጥታ ናብ ባንኪ እትዎን ከም ዝነበረ ምስ ነገረኒ ቁሩብ ተረጋጋእኩ ዝነበሮ ቐንጠመንጢ ላፕቶፑ ከይተረፈ ሸይጡ ገንዘብ ኣተኣኻኺልዎ ስለ ዝነበረ ቀልጢፍና ክንብገስ ወዳእናዮ ንዝኾነ ሰብ ምስጢርና ከይካፈልና ድማ ድሕሪ ብዙሕ ኮለል ብመንገዲ ደላሎ ናብ ሱዳን ተበገስና ሓቂ ሓይሽ ኣምላኽ ግዲ ግርህናና ኢልና ብዘይ ዝኾነ መኻልፍ ሱዳን ኣቲና ምስ በለትኒ እቲ ዝበሃል ደሎ መንእሰይ ብሓቂ ከም ዘፍቅራ ፈለጥኩ ሱዳን ምስ ኣተና ቴሌፎን ገይሩን ስድርኡ ኩነታቱ ምስ ነገሮም ኣዝዮም ሰንቢዶምን ጉህዮምን ፀኒሖም ግን ዝግበር ነገር ከምዚ የለ ስለ ዝፈለጡ ነቲ ኣብ ካናዳ ዝነበር ዓብ ሓዉ ዘድሊ ሓገዛቱ ገብረና ስለ ዝሓተትዎ ወርሓዊ ንኽራይ ገዛና ቀለብናን ዝኾን እኹል ገንዘብ ይሕውለልና ነይሩ
ገዛና ከምዚ ሎሚ ትሪኦ ዘለካ ኣይኮነን ነይሩ ዓብ ገዛ እዩ ነይርና ኩነታት ምስ ተቀያየረ ግን ናብዛ ትሪኣ ዘለካ እንዳ ከልቢ ትመስል ገዛ መፂና ምስ በለትኒ ኣዝየ ስለ ዝጓሃኹ ኣነ እውን ብወገነይ ቁሩብ ንብዓት ፀረር ኣበልኩ እንተንሳ ዕላላ ካብቲ ጅምር ዓይንታ ንብዓት ጀለም ካብ ምባል ኣይዕረፈን ሕጂ ሞ ስምዖን ኣበይ ኣሎ ምስ በልክዋ ልክዕ ከምዚ ሞታ ድዩ ዝተረድአ ውላድ ክሳብ ምእባት ተኣበየኒ ተነኽነኸት እሞ ድሕሪ ብዙሕ ፃዕሪ ዕላላ ከም ትቕፅል ገበርክዋ ኣነ ድማ ንስምዖን ገለ ነገር ከም ዘጓንፎ ተረድአኒ ክቕፅለልካ እንዲ ኣነ ተካሊት እንታይ ጥዑም ዕላል ኮይኑ ኢኻ ወደይ ክንዲ ዝትህዎ ክእሉ ሱዳን ድሕሪ ምእታውና ቁሩብ ፀኒሐ ነዛ ትሪኣ ዘለካ ቆልዓ ተገላጊለ ህያብ ፈጣሪ ስለ ዝኾነት ከዓ ህያብ ቢልና ሰሚናያ ከምቲ ቀዲመ ይዕለካ ዝነበርኩ ስምዖን ኣዝዩ ፃዕራምን ፈታዊ ስራሕን ስለ ዝነበረ ካብተን ሓዉ ዝሰደልና ዝነበረ ገንዘብ ኣጠራቂሙ ራክሻ ተኻሪ ይሰርሕ ነይሩ ራክሻ ትፈልጠን ዲኻ ምስ በለትኒ እንታይ ኮንክቲ ኣይ ሕጂ ዳ ወዲ ሱዳን ኮይነ እንዴ በልክዋ እሞ ምዃን ሓቂኻ ኢኻ ከም ዝበልካኒ ድሮ 2 ወርሕን ገለን ጌርካ ኣለኻ ማለት እዩ እንታይ 2 ወርሕን ገለን ዳ ልዕሊ እምበልበልዮ እናበልና ዕላልና ቀፀልና ከምዚ እናበልና ፅቡቕ ንነብር ነርና እዚ ሓዉ ካብ ካናዳ ፕሮሰስ ከይሳልጠልና ስለ ዝነበረ ህይወት ብሓጎስን ብተስፋን ንኸዳ ነበርና ህያበይ ምስ መፀት ከዓ እሞ ግደፎ ማራ ሕጉስ ህይወት እዩ ነርና ዓለም ኮንቶ እንታይ ኢላ ነቲ ብክንደይ ምትእብባድ ኣቋሪፃቶ ፀንሐት ብኽያት ጀመረቶ እሞ ከም ዝሃበኒ መሊሰና ምእባድ ኣእተኹ ቅድሚኡ ግን ስድራኸ ኣበይ ከም ዘለኺ ይፈልጡ ነይሮም ዶ ምስ በልክዋ ያያ ቆሪዶ ቤን ኣቢለ እሞ ክነግሮም ናተይ ዕድል ንበይኒ በኽሪ ሓወይ ነታ ዝነበረትን ሓጎስ ትምንጥል ተካሊት መዓልቲ መፅያ ሓደ መዓልቲ ንስምዖን ሓዉ ደው ኢሉ ኩሉ ናይ ፕሮሰስ ነገር ከም ዘይሰለጦን ደጊሙ ክፍትን ምዃኑን ዓቕሊ ጌርና ክንፅበን ምስ ነገሮ ስምዖን ሞራሉ ተሰይሩ ዳርጋ ተስፋ ቆሪፁ በቃ ከምዚ ኢልካ ይወግሕኒ ኣብ ሱዳን ኮንካ ዝመፅእ ለውጢ የለን ኣነ ብመንገዲ ሊብያ ብባሕር ናብ ኤውሮጳ ክፍትን እየ ምስ በለኒ ፈፂመ ከም ዘይቅበሉን እንተ ደኣ ግድን ክኸይደ ኢሉ ወሲኑ ግን ኣነ እውን ካብ እግሩ ከም ዘይተርፍን ነገርክዎ ስምዖን ግን ህፃን ቆልዓ ሒዝካ ብባሕሪ ምኻድ ከም ዘይከኣልን ንሱ ግን ቀልጢፉ እቱ ምስ በለ ምትእኻብ ስድራ ኢሉ ክስሕበና ምዃኑን ሓባቢ ኢሉ ስለ ዘእመነኒ በቃ ከይፈተኹ ሕራይ ኪድ ኢለዮ ወይ ኣነ ተካሊት ልኪመ የባእ ሕራይ እንተዘይብለኮ ብዘይ ናተይ ፍቓድ ኣይምኸደን ኢላ ንነፍሳ ክሰሰታ ዝነበረኦ ገንዘብ ኣኻኺቡ ቁሩብ ድማ ንዓይ ገዲፉ ናብ ሊብያ ተበጊሱ ሓዉ ድማ ብዛዕባ እዚ ጉዳይ ይፈልጥ ኣይነበረን ኤውሮጳ እቱ ምስ በለ ደው ኢሉ ክነግሮ ምዃኑን እተን ዝሕውለላ ዝነበረ ገንዘብ እውን ከየቋርፀን ክነግሮ ምዃኑን ኣተስፊኒ ኸይዱ ብብኽያት ተነኽነኸት በቃ ካብታ ሰዓት እያ ድማ ድሃዩ ዝበሃል የብለይ ኣብዚ ርኢናዮ ከም ሰሚዕናዮ ዝብል ሰብ ተሳኢኑ ንህልካ ድሮ ዓመት ኮይኑ እኳ እዩ በኽሪ ሓወይ عدلي كرسي تكال عدل كسب لهم حجدو صباح ده هاي يسمعنا بالكو خيد قوس كحضر لهم مسبلتني بستخالن متن كصنانا عن كرغاغا انفتنكو انتي كيكون هم فريقي اوروبا متاو قليل يكونن غزي يدلي دحركا املاح يدللو تراين الصغب صنعات كله صيرك خاليو امبر امنني ينوح يعصر حدا معلتي حدا بدبخ كبلناي مسبلكوا هاي بخر حوي كتدع عسن دلي خمبر أنس درجة نبقى تيتي خيره زي كبت كوين دا أمبر قن كم أفكار كبر اللي بلتني عجوق صراحتي بفقد فتاري كله خوني رأيهم دو من دو خمزيلنا الراقبي لنا نيري عملها تقن تعمي الراقبنا سلازي أجوقي تسفاي تقرتي أنا خاب قون نخلقهم دقيم بينخي احتمل لجيزي أبكي حين مسبالكوا ناي تسفا في الشغطة أبقى صار أخو نسخاخه أبي خاتنبر لحاجي بلتني أنا لا أمس قلب رقات أبحان تسبب كفل تقارينا إن نبر زلنا بالكوا خلاص حجر أمو أقحقت راح يسكمتع زاجزان قلتين أقلتيها بلتني دحر دقيم دا انتهي لغفل ليكي نايز قدم كوي تعسن له ورقا بيت أفي إلهم غي شغل غدول لهم إلو تليفونو تيو نبتصوتو أحسر عبيلو مسحفتي عند بتراقيبنا مو مساعد لالو يتشعلوا بلون وز كل خون جن
حتى نجار يقسن النيرو نايا بوي قال نجار حبيعت اللي كم زلا نفسي نجارني أكاكزي يسلز خناي بلي هجي كخير صباح عنجي غملا سكي إلى خير وجد بالكم وأتابق الحوي دحر خندي تراخيب ناس تقونا محاضرك تزيل لدما قرب تناح إلى أبي معنا إلى كروا بلا سلز حزتني أي فاليني صراحة حفتي حجي دا تراخيبنا عندنا صباح عنجي غملا سكي إلى كم بقص بالكم بل صباح نبتاني عنتو بيز تراخبنا لاندا شاي أبي خاتمة تاني أقحاقا أتمال أيو دقيم ما ينفعل لنا بحدينا نبر حرايدو إلى أتفانوني وتأتمو حدا خلتا 100 متر بيلنا مسكدنا بلي أخلكي تملسي إلى نتا أبحق فاز نبرت هتسان سعما بالكوامو وأراك شخصا بتركب باغتن حبالتني انت خواني أي فاليني إلى سلز أبوتكوا كيف توت كتملس تجددت أنا دما كابتا أتيوز نبوركو حوسي مشغوراغور نابتي راكشا خرخبولو يخيلي لزقموتكو بوتا زقم جمركو كورو مسكركو ندحريت كم تقلي لرأخوامو كبدي حبوش سلازبلني كالتيفة أنفتي كأيري من قديك أتصالكو كن كله بزعبا قزانا زعللتني حق خوينو يسمعني نبرن اتا زلاتني انكو أمارات اغن كله كمتي زبلتني حق غيري غريزة نفسي نقد صالب الدهون مدلاو ترايو